ዕዙዝ ሰላምታና ተቐበሉ ፈነውና ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ረቡዕ 17 መስከረም ፍርቂ መዓልትን ፈረቓን ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ሆስፒታል ሓሊበት ሕክምና ስኒ፣ ኣፍን ምንጋጋን ንምምዕባል ዝተገብረ ወፍሪ ጽቡቕ ውጽኢት ይርከቦ ኣሎ። ኣብ ዞባ ዓንሰባ ነመሓደርቲ ንኡስ ዞባታትን ምምሕዳራት ከባብን ስልጠና ተዋሂቡ። ኣብ ንኡስ ዞባ ዓረዛ ብወፈራታት ዝሰላሰል መደባት ምግራብ ዘተባብዕ ውጽኢት ይርከቦ ኣሎ። ኣብ ዜናታት ወጻኢ፣ ሰራዊት እስራኤል ኣብ ወሽመጥ ቃዛ ሰፊሕ ናይ ኣጋር ስርሒት ከም ዘበገሰ ኣፍሊጡ። ፕሬዚደንት ዶናልድ ትራምፕ ኣብ ልዕሊ ቲክቶክ ንዝተወሰነ ናይ እገዳ ገደብ ግዜ ን90 መዓልታት ከም ዘናውሖ ኣፍሊጡ። ኮሎምቢያ ካብ ኣሜሪካ እተካይዶ ሸመተ ኣጽዋር ደው ከተብሎ ምዃና ኣፍሊጣ። ዝርዝር ዜና። ኣብ ሃገራዊ መወከሲ ሆስፒታል ሓሊበት ሕክምና ስኒ፣ ኣፍን ምንጋጋን ንምምዕባል ኣብ መሳርሒታትን ሞያዊ ዓቕሚ ሰብን ዝተገብረ ወፍሪ ኣብ ብቕዓትን ጽፈትን ዝወሃብ ኣገልግሎት ጽቡቕ ውጽኢት ይርከቦ ኣሎ። ዶክተር ሰናይ ኣማኑኤል ንኤሪና ኣብ ዝሃቦ ሓበሬታ፣ እቲ ክፍሊ ምስዳድ ዝተበላሸወ ስኒ፣ ምፍዋስ ረኽስታት ኣፍን ምንጋጋን፣ ምሕካም ዝተሰብረ ኣስናን ምንጋጋን፣ ምንጻርን ምሕካምን ጥረታት ኣፍን ምንጋጋን፣ ከምኡ እውን ምኽርን ማዕዳን ዘጠቓልል ኣገልግሎታት ከም ዝህብ ገሊጾም። ኣብ ቀዳማይ መንፍቕ ናይዚ ዓመት ኣገልግሎት ካብ ዝረኸቡ 6346 ሕሙማት፣ እቲ ፍርቂ ምኽላእ ዝተበላሸወ ስኒ ከም ዝነበረ፣ 17 ድማ ንዝለዓለ መጥባሕቲ ናብ ሃገራዊ መወከሲ ሆስፒታል ኦሮታ ከም ተላእኩ ዶክተር ሰናይ ብተወሳኺ ኣፍሊጦም። ኣብ ሞያ ሕክምና ስኒ ልዕሊ 30 ዓመት ዝሰርሐት ሲስተር ገነት ዑቕባይ ብወገና፣ ሳዕቤናት ሕማማት ስኒ ከቢድ ክኸውን ስለ ዝኽእል፣ ወለዲ ኣብ ደቆም ዝኽሰት ሕማም ስኒ ንምፍዋስ ተቐላጢፎም ኣብ ቀረቦም ናብ ዝርከብ ትካል ጥዕና ክወስድዎ ምዒዳ። መንእሰያት ኣባላት ክፍሊ ብወገነን፣ ሕብረተሰብ ብሓፈሻ፣ ስድራ ቤታት ድማ ብፍላይ፣ ኣብ ህጻናትን ቆልዑን ዝረአ ምሕሳኽን ምብዕኻኽን ስኒ ንምውጋድ ኣብ ጽሬት ኣስናን ብምትኳር ቀጻሊ ክንክን ክገብራ ተላብየን። ናብ ካልእ ዜና ምስ ንሰግር፣ ኣብ ዞባ ዓንሰባ ንኣመሓደርትን ኣካየድቲ ስራሕን ንኡስ ዞባታትን ምምሕዳራት ከባቢታትን ከምኡ እውን ንጸሓፍቲ ህግደፍ ኣብ ንኡስ ዞባታትን ካልኦትን ካብ 6 ክሳብ 15 መስከረም ኣብ ስርሖም ዝሕግዞም ስልጠና ተዋሂቡ። እቲ ብምምሕዳር ዞባ ዓንሰባ ዝተወደበን 37 ሚእታዊት ደቂ ኣንስትዮ ዝርከብኦም 225 ሰባት ዝተሳተፍዎን ስልጠና፣ ቀንዲ ዕላምኡ ብቕዓቶም ብምሕያል ዝሓሸ ስራሕ ንኽዓሙ እዩ። እቲ ስልጠና ኣምራት መንግስትን ምምሕዳርን፣ ቁጠባዊ ኣፍራይነት፣ ሕግን ስነ ምግባርን ምሕደራን፣ ምሕደራ መሬት፣ ማይን ኣከባብን፣ መምርሒ ምሕደራ ጸጋታት፣ ኣገዳስነት ውዳበን ውሁድ ስራሕን ከምኡ እውን ካልእ ዛዕባታት ዘጠቓለለ ነይሩ። ወኪል ሰልጠንቲ ኣብ ዝሃቦ ሓበሬታ፣ እወታዊ ጎንታትን ድኻማትን ከለልዩን ተመክሮ ክለዋወጡን ዕድል ከም ዝረኸቡ ብምጥቃስ፣ ብቑዕ ኣገልግሎት ንምሃብ ካብኦም ዝሕተት ንምትግባር ድሉዋት ምህላዎም ኣረጋጊጾም። ዋና ዳይሬክተር ክፍሊ ምምሕዳርን ፋይናንስን ኮሎኔል ክብሮም ንርኣዮ ኣብ ዝሃቦ መዛዘሚ ቃል፣ ኣመሓደርቲ ብፍልጠትን ንጹር ራእይን ተማእዚኖም ብኣድማዕነት እጃሞም ከበርክቱ ዓሊሙ ዝተወደበ ስልጠና ምዃኑ ኣስሚሩሉ። ኣብቲ ስነ ስርዓት ኣዛዚ እዚ ህዝባዊ ሰራዊት ኤርትራ ብሪጋደር ጀነራል ተኽለ ልብሱ ዝርከብዎም ሰበ ስልጣን ተረኺቦም ነይሮም። ኣብ ንኡስ ዞባ ዓረዛ ብህዝብን ተምሃሮን ዝተኻየደ ምትካል ኣግራብን ንጥፈታት ምዕቃብ ማይን ሓመድን ኣከባቢ ኣብ ምርጋእን መበቆላዊ ኣግራብ ኣብ ምስሳንን ዘተባብዕ ውጽኢት ይርከቦ ከም ዘሎ ወኪል በዓል ስልጣን ኣግራብን እንስሳ ዘገዳምን መንእሰይ ፍቓዱ ወልደ ዮሃንስ ሓቢሮም። ሎሚ ዓመት ኣብ መደበር ፈልሲ ማይ ድማ ካብ ዝተዳለወ ፈልስታት እቲ ኣስታት 110,000 ኣብ ሕሩም ሕዛእቲ፣ ቀጽሪ ኣብያተ ትምህርቲ፣ ኣብያተ ጽሕፈት፣ ኣብያተ እምነት፣ መቓብር ሓርበኛታትን ጎደናታትን ከም ተተኸለ ብምጥቃስ፣ ኣድላይ ሓለዋን ክንክንን ክግበረሉ ኣዘኻኺሩ። ክኢላ ምዕቃብ ማይን ሓመድን ኣቶ መልኣከ ፍስሐ ብወገኑ፣ በቢግዜኡ ዝካየድ ዘሎ ወፍሪ ልምዓት ውጽኢታዊ ኮይኑ ከም ዘሎ ብምግላጽ፣ ሎም ዓመት ጎኒ ጎኒ ምትካል ኣግራብን ምድላው ጎዳጉድን ልዕሊ 65,000 ሜትሮ ቅናታዊ ዛላን ልዕሊ 2,200 ሜትሮ ኩቦ ከትርን ከም ተሰርሐ ኣፍሊጡ። ኣብ ንቑጣታት ሓውሲ ከተማ ማይ ድማን ዓረዛን ጥራይ ክካየድ ዝጸንሐ ንጥፈታት ክረምታዊ ማእቶት ተምሃሮ ኣብዚ ዓመት እዚ ኣብ ርሑቕ ገጠራት ሓጺና፣ ዓዲ ቀመሾ፣ ዓዲ ጉስትን ዓዲ ሕስኣን ከም እተኻየደ ዝምስገን ንጥፈታት ምዕቃብ ማይን ሓመድን እውን ከም እተዓመን ኣቶ መልኣከ ብተወሳኺ ሓቢሩ። ወፋሮ ክረምታዊ ማእቶት ጎኒ ጎኒ ንጥፈታት ምዕቃብ ማይን ሓመድን ጽጉማት ስድራ ቤታት ኣብ ምሕጋዝን ዝተበላሸወ ናይ ሓመድ ጽርግያታት ኣብ ምጽጋንን እውን ከም ተሳተፉ ኣቶ መልኣከ ብተወሳኺ ኣረዲኡ። ኣብ ንኡስ ዞባ ጊንዳዕ ጸገም ስተ ማይ ንምቅላልን ንምፍታሕን ክካየድ ብዝጸንሐ ጻዕሪ መስርሕ ህንጸት ፕሮጀክት ጽሩይ ስተ ማይ ዓዲ ነበብ ዕንደሊ ኣብ ደረጃ ምዝዛም ከም ዝበጽሐ ተገሊጹ። ወኪል ኤሪና ኢብራሂም ነፋዕን ዘዳለዎ ጸብጻብ ኣዲብ ዓብዱ። መስርሕ ህንጸት ፕሮጀክት ጽሩይ ስተ ማይ ዓዲ ነበብ ዕንደሊ ንኡስ ዞባ ጊንዳዕ 90 ሚእታዊት ከም እተዛዘመ ሓላፊ ኣገልግሎት ማይ ጊንዳዕ ኣቶ ዳንኤል ክፍለማርያም ገሊጹ። እቲ በብግዜኡ ናብ ምምሕዳራት ከባቢ ዝዝርጋሕ ዘሎ መስመራት ጽሩይ ማይ ንነበርቲ ካብ ዘይተደልየ ሃልክን ማይ ወለድ ሕማማትን ኣናጊፎም ከም ዘሎ ጠቒሱ ድማ፣ ካብ ምውዳዱ ምክንኻኑ ስለ ዝዓቢ ነበርቲ ብውሕሉል ኣገባብ ክጥቀሙሉ ጸዊዑ። ኣብ መወዳእታ ኣቶ ዳንኤል ገና ብቦጥ ዝሰቲ ከባቢታት ከም ዘሎ ብምጥቃስ፣ ህዝቢ መስመራት ማይ ናይ ምዝርጋሕ ስራሕ ንምዕዋት ንዘካይዶ ዘሎ ወፈራታት ብዝሓየለ ክቕጽሎ ተላብዩ። መዓልታዊ ኣስታት 150 ጉልበት ሰብ ብምምዳብ ዝሰላሰል ዘሎ ወፈራዊ ንጥፈታት ልዑል ውጽኢት ይርከቦ ከም ዘሎ ዝሓበረት ኣመሓዳሪት ምምሕዳር ከባቢ ጊንዳዕ ወይዘሮ ጅምዓ ዓብደላ ብወገና፣ ነቲ ስራሕ ብዝለዓለ ኮማዊ ተሳታፍነት ከም ዝቕጽሎ ኣረጋጊጻ። እዚ ከምዚ ኢሉ እንከሎ፣ እቲ ፕሮጀክት ኣብ ህይወቶም እወታዊ ጽልዋ ከም ዘለዎ ዝሓበሩ ነበርቲ ዕንደሊ፣ ጽሩይ ማይ ንምርካብ ዝነበሮም ጾር ከም እተቓለለ ገሊጾም። ኣብ ንኡስ ዞባ ጊንዳዕ ቀረብ ጽሩይ ስተ ማይ ንምውሓስ ኣብ መፋርቕ 2024 ብኣስታት 2 ሚልዮን ናቕፋ ካብ ሑጺት ናብ ዓዲ ነበብ ዝበጽሕ ልዕሊ 4 ኪሎ ሜትር ዝንውሓቱ ሻምብቆታትን ኣርባዕተ መዐደሊ ንቑጣታትን ዘጠቓልል ፕሮጀክት ማይ ከም እተመረቐ ዝዝከር እዩ። ኣብያተ ጽሕፈት ሕርሻ ኣብ ንኡስ ዞባታት ጾሮናን ማይ ዓይንን ኣስታት 20,000 ናይ ገደና ጨቓዊት ብርትዓዊ ዋጋ ንሓረስቶት ዓዲሉ። እተን ጨቓዊት ናይ ሓደ ወርሒ ዕድመ ዘለወንን ግቡእ ሕክምናዊ ክንክን ዝረኽባን ምዃነን ኣብ ዞባ ደቡብ ኣካያዲ ስራሕ ትካል ምፍራይ ደርሁ ኣቶ ፊልሞን ተወልደብርሃን ገሊጾም። ቀንዲ ዕላማ ናይቲ መደብ ምህርቲ እንቃቑሖ ብምዕባይ ቀረብ መኣዛዊ መግቢ ንምርግጋጽ ምዃኑ ዝሓበረ ኣቶ ፊልሞን፣ እተን ጨቓዊት ሕማማት ናይ ምጽዋር ዓቕምን ማእሪርካ ናይ ምምጋብ ልምድን ናይ ዘለዎ ዓሌት ደርሁ ከም ዝኾነ ሓቢሩ። ሓላፊ ቤት ጽሕፈት ሕርሻ ንኡስ ዞባ ጾሮና ኣቶ ሃብትሽ ተኽለብርሃን ብወገኑ፣ ምርባሕ ደርሁ ኣብ ምርግጋጽ ውሕስነት መኣዛዊ መግቢ ልዑል ኣስተዋጽኦ ዘለዎ ሕርሻዊ ንጥፈት ከም ዝኾነ ብምግላጽ፣ ሓረስቶት ነዚ ተገንዚቦም ንዘጥርይወን ደርሁ ግቡእ ክንክን ክገብሩለን ኣዘኻኺሮም። ሓረስቶት ብወገነን እተን ጨቓዊት ምስ ከባቢኦም ብቐሊሉ ክሳነያ ዝኽእላ ምዃነን ሓጋዚ ተራ ከም ዘለዎ ብምሕባር፣ ኣብ መጻኢ ኣብ ምግታእ ሕማማት ዝውዕል መድሃኒትን ክታበትን ክዳለወሎም ሓቲቶም። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሰራዊት እስራኤል ትማል 16 መስከረም ኣብ ወሽመጥ ቃዛ ሰፊሕ ናይ ኣጋር ስርሒት ከም ዘበገሰ ኣፍሊጡ። ሰራዊቱ ኣብ ወሽመጥ ቃዛ ንዘካየዶ መጥቃዕትታት ከም ዘስፍሖን ኣብ ዝቕጽል መዓልታት ቁጽሪ ወተሃደራት ክውስኽ ምዃኑን ኣፈኛ ሰራዊት እስራኤል ኣብ ዘውጽኦ መግለጺ ሓቢሩ። ብዘይካዚ እቲ ስርሒት ብሓማስ ጅሆ ዝተታሕዙ ንምምላስን ነቲ ምንቅስቓስ ንምድምሳስን ዘሎ ዕላማታት ክሳብ ዝዕወት ከም ዝቕጽልን ሓያሎ ኣዋርሕ ክወስድ ከም ዝኽእልን እቲ ኣፈኛ ብተወሳኺ ገሊጹ። በዚ ሓድሽ ስርሒት ኣብ ዝሓለፈ ክልተ መዓልታት ጥራይ ኣስታት 48,000 ፍልስጤማውያን ናብ ደቡባዊ ክፋል ወሽመጥ ቃዛ ከም ዝሃደሙ ጸብጻባት ውድብ ሕቡራት ሃገራት የረድኡ። ፍልስጤማዊ ምንቅስቓስ ሓማስ ኣብ ዝሃቦ መግለጺ፣ እዚ ሓድሽ ስርሒት ኣካል ናይቲ እስራኤል ኣብ ልዕሊ ፍልስጤማውያን ተካይዶ ዘላ ሰፊሕ ወፍሪ ምጽናት ዓሌት ምዃኑ ብምግላጽ፣ ብቕልጡፍ ደው ክብል ጸዊዑ ኣሎ። እዚ ከምዚ ኢሉ እንከሎ፣ እቲ ሓድሽ ወፍሪ ሰፊሕ ኣህጉራዊ ኩነኔ ኣስዒቡ ኣሎ። ብኻልእ ወገን፣ ኮሚሽን ሕቡራት ሃገራት፣ እስራኤል ኣብ ወሽመጥ ቃዛ ምጽናት ዓሌት ከም ዝፈጸመት ኣብ ዘውጽኦ ሓድሽ ጸብጻብ ገሊጹ። ይኹን እምበር መንግስቲ እስራኤል ነቲ ጸብጻብ ነጺግዎ ኣሎ። እስራኤል ኣብ መወዳእታ 2023 ኣብ ልዕሊ ወሽመጥ ቓዛ ወታደራዊ ወፍሪ ካብ ተበግስ ንደሓር ናይ ዝተቐትሉ በርገስ ፍልስጤማውያን ቁጽሪ ናብ ኣስታት 65,000፣ ናይ ዝቖሰሉ ድማ ናብ ልዕሊ 165,000 ክብ ኢሉ ኣሎ። ፕረዚደንት ኣሜሪካ ዶናልድ ትራምፕ ብቻይናዊ ኩባንያ ባይትዳንስ ዝውነን ናይ ማሕበራዊ መራኸቢታትን ዘመናዊ ተንቀሳቐስቲ ቴሌፎናትን መተግበሪ ቴክኖሎጂ ማለት ቲክቶክ ናብ ኣሜሪካውያን ኩባንያታት ክሽየጥ ወይ ድማ ኣገልግሎቱ ኣብ ግዝኣቱ ክእገድ ንዝተወሰነ ናይ ግዜ ገደብ ንተወሳኺ 90 መዓልታት ከም ዘናውሖ ኣፍሊጡ። ፕረዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ እቲ ናይ እገዳ ግዜ ክሳብ 16 ታሕሳስ 2025 ክናዋሕ ምዃኑ ሓቢሩ። በዚ ድማ ማሕበራዊ መራኸቢ ቲክቶክ ኣብ ኣሜሪካ ንዝርከቡ 170 ሚልዮን ተጠቀምቱ ኣገልግሎት ምሃብ ክቕጽል እዩ። ፕረዚደንት ትራምፕ ነዚ ናይ ቲክቶክ ናይ እገዳ ገደብ ግዜ ዘናውሖ ዘሎ ሕጂ ንራብዓይ ግዜኡ ከም ዝኾነ ዝሕብሩ ጸብጻባት፣ ኣብ ወርሒ ጥርን ሚያዝያን 2025 ብ75 መዓልታት፣ ኣብ ወርሒ ሰነ ድማ ብ90 መዓልታት ከም ዘናውሖ ይጠቕሱ። ፕረዚደንት ነበር ጆ ባይደን ኣብ ወርሒ ሚያዝያ 2024 ንቲክቶክ ብጸጥታዊ ስግኣት ብምኽሳስ፣ ኩባንያ ባይትዳንስ ኣብ ቲክቶክ ዘለዎ ብጽሒት ክሸይጥ ወይ ድማ እቲ መተግበሪ ኣገልግሎቱ ኣብ ኣሜሪካ ክዕጾ ናይ 6 ኣዋርሕ ገደብ ግዜ ምሃቡ ዝዝከር እዩ። ቴክኖሎጂ ማሕበራዊ መራኸቢታት ቲክቶክ ተገልገልቲ ንሓድሕዶም ብኹሉ ዲጂታላዊ መዳይ ማለት ብድምጺ፣ ደረቕን ተንቀሳቓሲ ስእልን ርክብ ከካይዱ፣ ገንዘብ ክልእኹን ክቕበሉን፣ ከምኡ እውን እዋናዊ ዜናታት፣ ሓበሬታ ኩነታት ክሊማን ክረኽቡ ዘኽእል ብምዃኑ፣ ቻይናውያን ተቐማጦ ኣሜሪካ ብሰፊሑ ከም ዘዘውትርዎ እዩ ዝግለጽ። ኮሎምቢያ ካብ ኣሜሪካ እተካይዶ ሸመታ ኣጽዋር ደው ከተብሎ ምዃና ኣፍሊጣ። መንግስቲ ኮሎምቢያ ነዚ ስጉምቲ ዝወሰደ ድሕርቲ ፕረዚደንት ኣሜሪካ ዶናልድ ትራምፕ እታ ደቡብ ኣሜሪካዊት ሃገር ዘይሕጋዊ ምስግጋር ዕጸ ፋርስ ኣብ ምግታን ምቁጽጻርን ከም ዝፈሸለት ብምውቃስ ክወሃባ ንዝነበሮ ወረቐት ምስክር ድሕሪ ምስራዙ እዩ። ፕረዚደንት ጉስታቮ ፔትሮ ኣብ ዝሃቦ መግለጺ፣ ኮሎምቢያ ድሕሪ ደጊም ኣብ ኣጽዋር ኣሜሪካ ከም ዘይትምርኮስን ኣብ ክንድኡ ካብ ካልእ ምንጭታት ክትገዝእ ከም እትፍትን ሓቢሩ። ኣዛዚ ሰራዊት ኮሎምቢያ ብወገኑ፣ ሃገሩ ዘይሕጋዊ ምስግጋር ዕጸ ፋርስ ንምግታእ እትገብሮ ዘላ ቃልሲ ብደገፍ ኣሜሪካ ይኹን ብዘይደገፍ ኣሜሪካ ክቕጽል ምዃኑ ኣፍሊጡ ኣሎ። መንግስቲ ኮሎምቢያ ዘይሕጋዊ ምስግጋር ዕጸ ፋርስ ንምምሓው ኣበርቲዑ ይሰርሕ ከም ዘሎ እዩ ዝሕብር። ናይ መወዳእታ ዜና። ኪዳን ሰሜን ኣትላንቲክ ኔቶ ብ15 መስከረም ኣብ ዞባ ኣርክቲክ ገዚፍ ወተሃደራዊ ልምምድ ኣበጊሱ። ዕላማ እዚ ን10 መዓልታት ከም ዝቕጽል ዝተገልጸ ልምምድ ወተሃደራዊ ዓቕሚ ኣባላት ንምምዛንን ምዃኑ እኳ ይሕበር እንተሎ፣ ኣብ ልዕሊ ሩስያ ጸቕጢ ንምፍጣር ከም ዝኾነ ግና ወተሃደራውያን ተንተንቲ ይእምቱ። ፈረንሳ፣ ጀርመን፣ ኖርዌይ፣ ሽወደንን ዴንማርክን ዝርከበን ኣባል ሃገራት F-16 ዝርከበን ብርክት ዝበላ ነፈርቲ ናብቲ ልምምድ ልኢኸን ኣለዋ። ሩስያ ብወገና ምስ ቤላሩስ ሓቢራ ወተሃደራዊ ልምምድ ከተካይድ ከም ዝቐነየት ዝጠቐሱ ጸብጻባት፣ እዚ ጽዑቕ ወተሃደራዊ ምንቅስቓሳት ኣብ ምብራቕ ኤውሮጳ ተፈጢሩ ንዘሎ ቅልውላው መሊሱ ከጋድዶ ከም ዝኽእል ይእምቱ። ካብ 2022 ዝተኸስተ ምትፍናን ሩስያን ኔቶን ናብ ቀጥታዊ ወተሃደራዊ ረጽሚ ከምርሕ ከም ዝኽእል ክኢላታት ክገልጹ ጸኒሖም ኣለዉ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ሆስፒታል ሓሊበት ሕክምና ስንን ኣፍን ምንጋጋን ንምምዕባል ዝተገብረ ወፍሪ ጽቡቕ ውጽኢት ይርከቦ ኣሎ። ኣብ ዞባ ዓንሰባ ነመሓደርቲ ንኡስ ዞባታትን ምምሕዳራት ከባብን ስልጠና ተዋሂቡ። ኣብ ንኡስ ዞባ ዓረዛ ብወፈራታት ዝሰላሰል መደባት ምግራብ ዘተባብዕ ውጽኢት ይርከቦ ኣሎ። ኣብ ዜናታት ወጻኢ፣ ሰራዊት እስራኤል ኣብ ወሽመጥ ቓዛ ሰፊሕ ናይ ኣጋር ስርሒት ከም ዘበገሰ ኣፍሊጡ። ፕረዚደንት ዶናልድ ትራምፕ ኣብ ልዕሊ ቲክቶክ ንዝተወሰነ ናይ እገዳ ገደብ ግዜ ን90 መዓልታት ከም ዘናውሖ ኣፍሊጡ። ኮሎምቢያ ካብ ኣሜሪካ ተካይዶ ሸመተ ኣጽዋር ደው ከተብሎ ምዃና ኣፍሊጣ። ዝኸበርኩም ተዓዘብቲ፣ ነዚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መሳርሕተይ ኣሚር ዓሊ ንዕለታዊ ዜና ስፖርት ሒዙ ክመጸኩም። ብወገነይ ግን ሰላም።